እዚ ፕራይም ትግርኛ እዩ ፕሬዝዳንት ጊዜያዊ መምሕዳር ትግራይ ጀነራል ታደሰ ወረደ ዝርከብዎም ኣመራርሓ ጊዜያዊ መምሕዳር ምስ ስራሕ ፈጻሚ ሕወሓትን ላዕለዎት ኣዘዝቲ ሰራዊትን ኣብ ዕፁ ኣኼባ ዘተ የሳልጥ እዩ ዘሎ ኣብ ትግራይ ንዓቢ ዝመስሉ ምንቅስቓሳት እውን ቀፂሎም ኣለው ቀጻሊ ዕፃ ትግራይ ዝውስኑ ዝተባሃሉ ፖለቲካዊ ምዕባላት ኣብ ትግራይ ይቕጽሉ ኣለው ትግራይ ሓዋፍን ናይ ኩሉ ትግራዋይን መንግስት ዝጣየሸሉ እዋን ሕዚ እዩ እናተባሃለ እዩ ምንቅስቓስ ደለይቲ ለውጢ ብዝብል ዝተወደበ መንእሰይ ትግራይ ፖለቲካዊ ድሕነት ትግራይ ከረጋግጽ ይኽእል እዩ ዝበሎ መማረጽ ሓሳብ ሒዙ ቀሪቡሎም ሎሚ ኣብ ዞባ ደቡብ ትግራይ ራያ ቦምብታት ተፈንጅሮም ከም ዝሓደረውን ተፈሊጡሎም እቲ ቦምብ መን ኣፈንጅርዎ ዝብል ጡሉል ሓበሬታ ሒዝና ኣለና ጉድጓድ ነገር ኣብዚ ፈጥራና እንድሕር ትረአየኩምላ ኮይና ኦኬ ሰላም ሃመያ ካትኩም ጥዕና ሃመይኖ ዳሕና ደኹም ሰላሜና ያው ዘዋደው ወደ ምልከት ሓደ ሓበሬታታት ከወኩም መጸናኹ ያው ለምለይቲ ኃይል ጥልመት ኣብ ዘዋደው ፈንጂ ናይ ምፍንዳእ ፕሮግራም ነውርዎ ያው ኩሎም ዞም ቦምብታት ሰዓት 5:20 ለይቲ ዮም ተኩሶሞም ኣብ ቦራ ኣብ ከተማ ማጨው ከተማ መኾኒ አላማጣ ጨርጨር ራያ ጨርጨር እዚ ቦምብ ዝተተኩሱ ነው ማለት እዩ ኣብ ልዕሊ ንብረት ጉዳት ኣውጽሕነው ገገለው ኣብ ህይወት ምንም ዝበጽሐ ጉዳት የለይ ኣብ ትግራይ መፈንቅለ መንግስቲ ተኻይዱ እዩ ዝበለ ፓርቲ ስምረት እውን ኣብ ጉዳይ ትግራይ ፌደራል ዝኽተሎ ዘሎ ትግራይ ናይ ምድቃቕ ፕሮጀክት ክእርሞ ጸዊዕሎም ነዚ እውን ብዝርዝር ክነስምዐኩም ኢና ሎሚ ኣብ ራያ ዓዘቦ ናይ ተቃውሞ ሰልፊ ከም ዝተገበረ እውን ተፈሊጡ እዩ ዕላማ እቲ ህዝባዊ ተቃውሞ እንታይ ነይሩ ኣንጻር መንግስቲ ዶ ወይስ ኣብ ጉዳይ መሬት ዝተለዓለ ተቃውሞ እዩ ጭቡጥ ሓበሬታ ሒዝና ኣለና በተመሳሳሊ እውን ካብ ኣስመራ ኣዝዩ ዝሕዝን ዜና ተሰሚዑሎም ዝተዓፈነ ናይ ኤርትራውያን መንእሰያት ድምፂ ዘቃልሐ ፈረንሳዊ ማዕኸል ዜና ኣስመራ ኣብ መዓልታዊ ጸሎትን ፍርሕን ከም ዘላ ዘረጋገጸ ሰነዳዊ ጸብጻብ ዕላው ገይሩሎም እዚ እውን ናባኹም ክነብሎ ኢና ሓቢርኹምና ጽንሑ ፕራይም ትግርኛ ተኸታተሉ ቻናልና ሰብስክራይብ ላይክ ሼር ብምግባር ድማ ክትስዕቡና ንሓትት ፈለማ ትግራይ ኣብ ፖለቲካዊ ወጥሪ ኮይና መንግስትነት ዝፈታተኑ ቀውስታት ተኣናግድ ኣብ ዘላትሉ እዋን ሰራዊት ኢትዮጵያ ኣብ ዞባ ምዕራብ ትግራይ ሕዝውን ዝተፈላለዩ ገሰታት ሰብኣዊ መሰላት ኣብ ልዕሊ ተጋሩ ይፍጽም ምህላው ተገሊጹሎም ሰራዊት ኢትዮጵያ ኣብ ዞባ ምዕራብ ትግራይ ወሪሩ ዝሓዞ መሬት ናይ ወርቂ ኳዓቲ ኣጠናኺሩ ቀጺሉ ከም ዘሎ ዝግለጽ ዘሎ ኮይኑ መሬቶም ከኳዓት ተቃውሞ ዘስምዑ ወገናት እናኣሰረን እናረሸነን ቀጺሉ ከም ዘሎ እዩ ፍልፍላት ዝገልጹ ዘሎም ሎሚ ካብ ዞባ ምዕራብ ትግራይ ከተማ ማይጋባ ዝተበገሰ ሰራዊት ኢትዮጵያ ናብ በረኻታት ዋልድባ ብምእታው ኣብቲ ቦታ ኣብ ስራሕቲ ምዕራይ ወርቂ ዝተዋፈሩ ሰለስተ ወርቀኛታት ተጋሩ ከም ዝቀተለ እዩ ተፈሊጡ ዘሎ ነዚ ስዒቡ ኣብቲ ከባቢ ዝቀጸለ ናይ ልውውጥ ተኽሲ ከም ዝተኻየደ እውን ተገሊጹ እዩ እቶም ብዕሊ ዝተታኸሱ ሓይልታት ብሓደ ወገን መከላከያ ሰራዊት ክኸውን እንትኽእል በቲ ካልእ ወገን ዘለዉ ኣካላት ግን ብዕሊ ኣይተፈለጡን እዮም ይኹን እምበር እቲ ናይ ተኽሲ ልውውጥ ንሰዓታት ከም ዝቀጸለ እዩ ተፈሊጡ ዘሎ እዚ ከምዚሉ እናሃለወ ትግራይ ኣብ ወሳኒ ዝተባሃለ ህሞት ኮይና ትቕጽል ከም ዘላ እዩ ትግለጽ ዘሎ እቲ ኣብ ቤት ዕዮ ጊዜያዊ ምምሕዳር ትግራይ ዝተፈጠረ ዘነውር ተግባር ስዒቡ መራሕቲ ትግራይ ኣብ ፖለቲካዊ ዘተን ድርድርን ተጸሚዶም ከም ዘሎ ፍልፍላት ይገልጹሎም ፕሬዝደንት ጊዜያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ዝርከብዎም ኣመራርሓ ጊዜያዊ ምምሕዳር ትግራይ ምስ ፈጻሚት ስራሕ ሕወሓት ላዕለዎት ኣዘዝቲ ሰራዊትን ኣብ ዕፁ ኣኼባ ይሳልጡ ከም ዘለው ፍልፍላት ይገልጹሎም ሕወሓት ዳግም ናብ ስልጣን ክምለስ ዝብል መዛተይ ዛዕባ ረጊጹ ይምጉት እዩ ዘሎ ፖለቲካ ትግራይ ክመርሕ ዝብል ቅድመ ኾነ ተቐሚጡ ከም ዘሎ ተገሊጹ ሕወሓት ይኹን እምበር እቲ ጠለባት ሕወሓት ብግዜያዊ ምምሕዳር ትግራይ ተቐባልነት እንተይረኸበ እኳ እቲ ድርድር ግን ክሳብ ሕዚ ቀጺሉ ምህላው ፍልፍላት ይገልጹሎም እዚ ከምዚሉ እናሃለወ ኣብ ራያ ሎሚ ዝተሰምዐ ምዕባለ ድማ ክንነግረኩም ኣብ ወረዳ ራያ ዓዘቦ ጣብያ ገነተይ ዝተሰምዐ ኣውያት ኣዶታት ኣመልኪቱ ጭቡጥ ሓበሬታ ረኽብና ኣለና እቲ ኩነታት ንምጽራይ ዝገበርናዮ ፈተነ ሽግግር ሕርሻ ትግራይ ዝተባሃለ ብዶክተር እያሱ አብርሃ ዝምራሕ መንግስታዊ ትካል ኣብቲ ቦታ ናይ ልምዓት ስራሕቲ ንምስላት ኣብ ዝኸደሉ እዋን ገባራት መሬትና ኣይንህብን ዝብል ተቃውሞ ከም ዘስምዑ እዩ ተገሊጹ ዘሎ لما عنتي أخ طاوية جنتي حدا تريو مالت وقتل سويتي ويم وقدولا عن استفت كتما سلر زورا هم تريو خمو تاي خوينو تاي تغنيو طاوية جنتي تاي تفطرو دول
ኤቲአይ ድበሃል ሓደ ትካል ነው ማለት እዚ መንግስታዊ ትካል እዩ ወይ ማእኸል ስግግር ሕርሻ ትግራይ ብድብል ድፍለጥ እዩ ኣብ ገነቴ ትካል ይሃልየኒ ለሓረስቶት ሙሉእ ና ሜካናይዜሽን ስራሕቲ ካምህር ካዕጥቕ ትራክተራት ተፈላለዩ ዘመናዊ ናሕርሻ ስራሕቲ ድምስራሕ ድሕግዙ ቴክኖሎጂታት ካጣጣቲ ኣብ መናእሰይ እንደገና ስራሕ ዕድል ክፈጥር ሰለስተ ዓመቕቲ ጎዳጉዲ ኩዕቱ 40 ሚሊዮን ዳኣክል በጀት በጅቱ ብዚ ማይ ከባቢ 100 ሄክታር ናመናእሰይ ዕድል ስራሕ ብድፈጥር ከባቢ 100 ሄክታር ድኾን ንሓረስቶት ሕርሻ ካልምዕ ዘሮ ማእኸሉ ድገባራት ክጠቅም ለዶክተር ያሱ ድሓዝዎ ፕሮጀክት ማለት እዩ ሶዚ ፕሮጀክት እዚ ኣብ ጣብያ ገነቴ ድምንታይ መፀአ ድብል ዩት ኣውያት ነብሩ ለማዕንቲ ሰልፍ ነብሩ ማለት እዩ ሰብ ስለ ደይትረድኦ ሰብ ክሽካብ ድርድኦ ምንም ሽግር የብሉ ናረድኦኩም ኢና ትማሊኦም መጾም ጥራ አንዳውራ ያዕዘዎ ሶ እንድሕር ደይትረድኦኩም ኮይኑ ጽቡቕ ኣብ ጣብያኹም ዞባ ወረዳ መጾም ካረድኡኹም ንገብር ኢና ብድብል መልሲ ትህብዎም ኣይ ሎምን ንጉሆ እንደገና ብታቆፀሮ መሰረት ኣብቲ ጣብያ ኮይዶም ና ዞባ ደቡብ ምክትል ኣመሓዳሪ ናራያ ዓዘቦ ኣመሓዳሪ ብተረኸብሉ መልሲ ክህብዎም ንዕወል ከፈሉን መያየጥ ምስ ተባሃሉ ኖኖ ከተማ ኣቲና እንድሕር ድምፅና ለህዝቢ ሃምዝ እንድሕር ገበርና ድብል ሓሳብ ኣምጾም ያው ትድራይኹም መስል ይኹን እምበር ህዝቢ ትግራይ ዝበፅሑ ካብ ዘሎ መከራ ክለቐቕ ተወዲቡ ድምፁ ከስምዕ ይግባእ ክብል ሎሚ ፓርቲ ስምረት መግለፂ ሂቡሎም ብሽም ጽምዶ ክካየድ ዝጸንሐ ዳንኬራ ኩናት ናብ ሙሉእ መፈንቅለ መንግስቲ ብምስጋር ስርዓት ሻዕብያ ከም ሞዴል ወሲዱ ኣብ ትግራይ ንምትኻል ይስራሕ ኣሎ ክብል ውድብ ስምረት ወቒሱሎም እዚ ዝተገለጸ ውድብ ስምረት ንህሉ ኩነታት ትግራይ ኣመልኪቱ ሎሚ ኣብ ዘውፅኦ መግለፂ እዩ እቲ ውድብ ሕቶታት ህዝቢ ብሰላማዊ ሕጋዊ ብዝኾነ መንገዲ ክምለሱ ከም ዝግባእ እናተቐለሰ ከም ዝጸንሐ ዝገለጸ ኮይኑ ድሌትን ባህግን ሰራዊት ትግራይ ማለት እውን ሕቱ ሓይልታትን ጸጥታን ትግራይ ይኹን ሕቱ ሓይልታት ሰላም ትግራይ ተመሳሳሊ ናይ ሰላምን ዲሞክራሲን ናይ ፍትሓውነትን ተጠቃምነትን ሕቶ ስለ ዝኾነ ብህዙፅ መልሲ ክረክብ ይግባእ ክብል ኣጠንቂቑሎም ናይ መምህራንን ካልኦት መንግስታት ሰራሕተኛ ከምኡ እውን ብክፋላት ሕብረተሰብ ዝለዓሉ ዘለዉ ሕቶታት እውን ብተመሳሳሊ ብእዋኑ ክምለሱ ዝነበሮምን ሕዚ እውን ብህዙፅ ክምለሱ ከም ዘለዎም እቲ ውድብ ከም ዝኣምን ይገሊጹ ዘሎም ሰኣን ብቑዕ ስትራቴጂካዊ ኣመራርሓ ዝንቡዕ ናይ ቃልሲ ኣንፈትን ኣብ መከራ ዝርከብ ህዝቢ ትግራይ ዘጉዮን ዝጣዕሶን ከም ዝኾነ ዝገለጸ ውድብ ስምረት ትግራይ ኣትያቱ ካብ ዘላ ድልሃመት ንኽትወፅእ ኩሉ ብዝተወደበ መልክዕ ይኹን በቢ ዘለዎ ይቃለሱ ዘለዉ ደቂ ትግራይ ይህን ምሂን ተባሂሎም እንትዛተዩ እዩ ኩሉ ዓይነት ዓቕምታት ትግራይ ብምእካብ ሓቋፋይ መሰጋገሪ መንግስቲ ዝምስረትን ዝበለ ኮይኑ ነዚ ስዒቡ ኣብ ቆጻሊ ጉንቦት ዝሳለጥ ሃገራውን ክልላውን መረፃ ህዝቢ ብዘይ ስኽፍታን ፍርሕን ዲሞክራሲያዊ ናይ ምምራፅ መሰሉ ተጠቒሙ ይኾነኒ እዩ ዝበሎ መራሕቲ መሪፁ ህዝባዊ መንግስቲ እንትጣየሽ ጥራሕ እዩ ዘለቕ ናይ ህዝብና መሰረታዊ ሕቶታት መልሲ ክረክብ ዝኽእል ኢሉ ከም ዝኣምን እዩ እቲ ፓርቲ ገሊጹ ዘሎ እዚ እምነ ኩርናዕ ቃልስና ዝምእዘነሉን ውሕስቲ ምዕብልቲ ምዕሪትን ትግራይ ንምፍጣር ኣብ ንጅምረሉ ጉዕዞ ቀዳማይ ስድሪ እዩ ዝበለ ፓርቲ ስምረት እቲ ጉጅለ ድሕሪ ደጊም ትግራይ 360 ዲግሪ ኣይትኽበብን እያ ኢሉ ብኢደ ወነኑ ምስ ስርዓት ሻዕብያ ተሻሪኹ ጸረ ህዝብን ፋሽስታዊ ኣተሓሳስባን ተላፊኑ ስምዕነት ፕሪቶርያ ጥሒሱ መስርሕ ፖለቲካዊ ጽምዶ ዘተኣታተወ ጉጅለ ሎሚ ትግራይን ህዝባን ኣብ ዝኸፈ መንቀራቕሮ ነእትዋ ከም ዘሎ ዝገለጸ እቲ ውድብ እቲ መርኣያ ድሕረትን ጉሕለትን ዝበሉ ሓይሊ ዝኾነ ሓይሊ መኸተና ሓንሽሹ ዓቕምታት ትግራይ በቲኑ ትግራይ ናብ መንገዲ ሕንፍሽፍሽ ክትጥሕል ዝገበረ ሕዚ እውን መንገዲ ቁልቁለት ጉዕዙ ብምቕጻል ትግራይ ናብ ኣዝዩ ዝኸፈ ዓዘቕቲ ብምእታው ጉዕዙ ኣጠናኺሩ ቀጺሉ ለክብል እዩ ጠቒሱ ዘሎ እዚ ጉጅለ ዝበሎ ኣብ መኸተ ብዝፈጸሞ ጥፍኣት ኣብ ሓፂን መፂን ኣብ መዓድን መሬት ወረራን ተዋፊሩ ዘካይዱ ዘሎ ዘረፋን ጉሕለትን ከምኡ እውን ካልኦት ዝፍጽሞም ገበናት ተሓታትነትን ከም ዘስዕብ ብምስጋእ ብመንገዲ ሰላም ተሓሲሙ ብህይወት ዜጋታት ጠልዓ ክጻወት እናተንቀሳቐሰ ይርከብ ክብል ውድብ ስምረት ይገሊጹ ወግሒ ፀብሒ ሕቶን ፍትሕን ተጠቃምነት ንዘለዎም ሰራዊት ይኹን ካልኦት ክፋላት ሕብረተሰብ ጸረ ቃንዛ ምልሳት ካብ ምሃብ ሓሊፉ እዚ ዝበሃል ፍታሕ ከም ኣይከኣልን ዝበለ ኮይኑ ብዝብል ንሕወሓት ዝኸሰሰ እቲ ፓርቲ ኣብ ሰራዊት ትግራይ ኣብ መንግስቲ ሰራሕተኛታት ኣብ መንእሰይን ትካላት ፍትሕን ሲቪክ ማሕበራትን ሚድያን ዲያስፖራን ዘካይዱ ዘሎ ዓፈናን ናይ ጸረ ዲሞክራሲ ተግባራትን ሓደ ምርኣያ ጉዕዞ ጥፍኣት እዩ ክብል እዩ ገሊጹ ዘሎ ካብዚ ሓሊፉ ሕዚ እውን ናብ ሙሉእ ፍሉልነት ስርዓት ጫካ ኣትዩ ኩሉ ንምግባት ሓይሊ ዝሓወሰ ምንቅስቃስ ጀሚሩሎ ዝበለ ፓርቲ ስምረት ትኽክለኛ ሕቶታት ሰራዊት ትግራይ ጉልባብ ብምግባር ጥፍኣት ትግራይ ብናይ ንፋስ ፍጥነት ክቀላጠፍ ይገብር ኣሎ ዝበለ ኮይኑ እዚ ብሽም ጽምዶ ክካየድ ዝጸንሐ ዳንኬራ ኩናት ናብ ሙሉእ መፈንቅለ መንግስቲ ተሸጋጊሩ ስርዓት ሻዕብያ ከም ሞዴል ወሲዱ ኣብ ትግራይ ንምትኻል ይሰርሕ ከም ዘሎ እዩ ኣጠንቂቑ ዘሎ
ኣብ ልዕሊ ሰራሕተኛታት መንግስቲ ይበጽሕ ዘሎ ጭቆና በደልን ጥሕሰት መሰላትን ብስንኪ ጉጅለ ድሕረ ዝበለውን ንሱ ዝመርሖ መንግስቲ ይኽተልዎ ዘለዉ ዓይነ ምርፍእ ዝጠፍኡ ኣካይዳ ምዃኑ ተረዲኡኹም ነዚ ስርዓት ንምጓድ ኣብ ዝግበር ህዝባዊ ተቃውሞ እጃሙኹም ክተበርክቱ ንጽውዕ ዝበለት ውድብ ፌደራል መንግስቲ እውን ኣፈላላይት ብሰላምን ሕጋውን መንገዲ ንምፍታሕ ዝገብሮ ዘሎ ጻዕሪ ስምረት ከም ዝንእድማ ገሊጹ እዩ። ይኹን እምበር ብምኽንያት እቲ ጉጅለ ይኽተሎ ብዘሎ ጻሕተራይ ኣካይዳ ብስንኪ ንቑፅ ይነድድ ርሑስ ከይኸውን ህዝቢ ካብቲ ጉጅለ ብዝፈሊ ኣንፈት ብምግባር በጀት ይኹን ህዝቢ ዝጠቕሙ ካልኦት መሰረታዊ ሸቐጣት ብጅምላ ምእጋድ ናይ ህዝቢ ማሕበረ ቁጠባዊ ህይወት ክናጋዕ ስለ ዝገብር መንግስቲ ፌደራል ነዚ ጉዳይ ብጥንቃቐ ደጊሙ ክሪኦን ህዝቢ ብዘይጎድእ ካልኦት መማረፅታት ክጥቀም ከም ዝግባእ እቲ ውድብ ሓቲቱሎም። ኣብ ትግራይ ጋጢሙ ዘሎ ኩሉ መዳይ ቁልውላዊ ፍታሕ ንኽረክብ ሰላም ህዝብና ናብ ንቡር ክምለስን ሃልዋትን ድሕነት ህዝቢ ትግራይ ብጣቕነት ክረጋገፅን ስምዕነት ፕሪቶርያ ብምሉእነት ክትግበርን ብፍላይ ድማ ተፈናቐልቲ ናብ መረበቶም ክምለሱ ዝተጀመረ ከይዲ ንኽቀላጠፍ ሓቋፋይ መሰጋገሪ ምምሕዳር ብህዝቢ ንኽምስረት ንዝምልከቶም ኣካላት ጻውዒት ዘቕረበ እቲ ውድብ መላእ ህዝቢ ብሓፈሻ ድማ ደለይቲ ለውጢ ብፍላይ ድማ ነዚ ድሕሪ ጉጅለ ዝበሎ ካብ እንጉድዓ ህዝብና ክእለ ዘለዎ እዋን ሕዚ እዩ ክብል እዩ ጻውዒት ተቕሪቡ ዘሎ። እዚ ከምዚ ኢሉ ንሃለወ ትግራይ ሓቋፍን ናይ ኩሉ ትግራዋይን መንግስቲ ዝጣየሸሉ እዋን ሕዚ እዩ ዝተባሃለ ኮይኑ ምንቅስቓስ ደለይቲ ለውጢ ብዝብል ውዳበ መንእሰይ ትግራይ ፖለቲካዊ ድሕነት ክረጋገጽ ዝኽእለሉ ዝበሉ መማረፂ ሓሳብ ዘቕረበ ኮይኑ ኣብ ትግራይ አንጸላልዩ ዘሎ ሓደጋ ኩናት ብምትራፍ ንኩሎም ፖለቲካዊ ውዳባታት ትግራይ ዝሓቆፈ ግዝያዊ ምምሕዳር ክትከል እውን ጸዊዕሎም ስምምነት ፕሪቶርያ ብሰላማውን ሕጋውን መንገዲ ብምሉእነት ንምፍጻም ዲሞክራሲያዊ መረፃ ብምክያድን ኣብ ዝተመረፀ መንግስቲ ምስጋርን ዝብሉ ዕላማታት ሒዙ ይንቀሳቐስ ምህላው ዝገለጸ እቲ ውዳበ ትግራይ ኣብቲ ሕዚ በፂሓቱ ዘላ ፖለቲካውን ድሕነታውን ኩነታት ኮይና ነዊሕ ክትጸንሕ ምግባር ናብ ዝኸፍአ ጥፍኣት ዘእትወና እዩ ክብል እዩ ኣጠንቂቑ ዘሎ። ስለዝኾነ እውን ኩሎም ፖለቲካዊ ሓይልታት ትግራይ ተኣኻኺቦም ብምዝታይ ኣብ ዝሓፀረ ግዜ ንኩሎም ፖለቲካዊ ውዳበታት ትግራይ ዝሳተፈ ሓዋፋይ ናይ ክልል ቤት ምኽሪ ካቢኔ ዝተማልኦ ናይ ወረዳታት ከተማታት ኣብያተ ምኽሪ ዘለዎ ግዝያዊ ምምሕዳር ክምስረት ጻውዒቱ ኣቕሪቡሎም። ምልኣተ ህዝቢ ትግራይ ዝሳተፈ ናይ መኸተ ምንቅስቓስ ዝፈጠሮ ሰራዊት ትግራይ ክድሕንን ተመዓራርዩ ዓቕሚ ትግራይ ኮይኑ ክቕጽል ይግባእ ዝበለ ኮይኑ ይኹን እምበር ሰራዊት ትግራይ ናይ ሓደ ፖለቲካዊ ውዳበ ወገንተኛ ብምዃን ከማልኦ ስለዘይኽእልን ብመሰረቱ እውን መትከላዊ ጌጋ ስለዝኾነ ብጥሪ 15/2017 ዓመተ ምህረት ንባዕሎም ኮርን ልዕሊ ኮርን ኢሎም ዝፅውዑ ኣዘዝቲ ዝወሰንዎ ውሳነ ሰራዊት ባዕሉ ክእርሞ እዩ ጻውዒቱ ተቕሪቡ ዘሎ። ሰራዊት ትግራይ ካብ ዝኾነ ይኹን ፖለቲካዊ ውዳበን ወጊነና ነፃ ኮይኑ ህዝቢ ትግራይ ብመንግስታዊ ኣወዳድቡ ኣቢሉ ብዝሕለፎም ውሳነታት ኣሰራርሓታትን ክምራሕ ኣለዎ ክብል ድማ ኣቋሙ ኣፍሊጡሎም። ሓይልታት ጸጥታ ትግራይ ናይ ህዝቢ መሰል ንምዕፋን ዝወሃቦም ትእዛዝ ከቃወሙ ይግባእ ዝበለ ኮይኑ ልኡኽ ሓይልታት ጸጥታ ትግራይ ህዝቢ ትግራይ ረብሓታቱ ብምሕላው ንዝኾነ ብሰላማዊ ኣገባብ ሓሳባቱ ይኹን ተቃውሞታቱ ዝገልጽ ኣካል ናይ ድሕነት ውሕስና ምሃብ ዝገብር ኣሰራርሓ ብህፁፅ ተግባራዊ ክኸውን ኣለዎ ክብል እቲ ኣድራሹ ዘይገለጸ ውዳበ ኣብ ዘውፅኦ መግለፂ እዩ ሓቢሩ ዘሎ። ፌደራል መንግስቲ ኢትዮጵያ ተጻብኦ ብቋምነት ደው ናይ ምባል ስምምነት ፕሪቶርያ ሙሉእ ብምሉእ ተግባራዊ ክገብር ዝፀውዐ ኮይኑ ብፍላይ ድማ ተመዛበልቲ ዓለም ለኸ ሕጊ ንስምምነት ሰላም ፕሪቶርያ መሰረት ተገይሩ ድሕነቶምን ክኽብሮምን ተሓልዩ ናብ መረበቶም ብዘይውዓል ሕደር ክምለሶም ጻውዒቱ ዘቕረበ ኮይኑ ማሕበረሰብ ዓለም እውን ነዚ ተግባራዊ ክኸውን ቅልጡፍን ዘይተቆጠበን ሓገዝ ክገብር ዝፀውዐ ኮይኑ ኣብ ምንቅስቓስ ደለይቲ ለውጢ ትግራይ ዝተወደቡ ኣካላት ስምምነት ፕሪቶርያ ብምሉእነት ክትግበርን ናይ ትግራይ ፖለቲካውን ጸጥታውን ኩነታት ተስተኻኺሉ ህዝቢ ትግራይ ሰላምን ረህዋን ክረክብ ምስ መንግስቲ ፌደራል ይኹን ማሕበረሰብ ዓለም ብሓባር ክንሰርሕ ድልዋት ኢና ክብል ድማ ድብሉኑ ተገሊጹ እዩ። እዞም ዝተገለጹ ዕላማታት ኣብ ተግባር ክውዕሉን ኣብ ትግራይ ኩናትን ወረኹናትን ኣትሪፍና ናብ ሰላምን ሕውየትን ክንኣቱ ትደልዩ ኩልኩም ሓይልታት ትግራይ ብፍላይ ድማ ሰራዊት ትግራይ ሓይሊ ሰላም ትግራይ ፖለቲካዊ ውድባት ትግራይን ሲቪል ማሕበራት ትግራይን ናይ ሞያ ማሕበራትን ዲያስፖራ ትግራይን ከምኡውን ፌደራል መንግስቲ ኢትዮጵያ ድጋፍ ክገብርሉ እዩ ጻውዒቱ ተቕሪቡ ዘሎ። ሰራዊት ኢትዮጵያን ኤርትራን ብዛዕባ ሓድሽ ኩናት ይወቃቀሱ ኣብ ዘለው እዋን ማዕኸል ዜና ፈረንሳይ ሓድሽ ሓበሬታ ካብ ኣስመራ ቃሊሑሎም ኤርትራውያን ኣብ መንጎ ፍርሒ ተሸሚሞም ኣለዉ ክብል እቲ ማዕኸል ዜና ዝገለጸ ኮይኑ ኣብቲ ሓደ ካብቶም ዝበዝሕ ግዜ ኩናት ዝተኻየደሉ ዞባ ምብራቕ ኣፍሪካ ዞባ ቀርኒ ኣፍሪካ እንደገና ፍርሒ ሓድሽ ኩናት የንጽላሉ ኣሎ ክብል ይገሊጹ ዘሎ። ኤርትራውያን ብፍላይ ድማ እቶም ኣብ ውሽጢ ሃገር ዘለዉ ብዛዕባ ሓድሽ ኩናት ምስ ኢትዮጵያ ክለዓል ዝብል ወረ ተሸቒሎም ከም ዘለዉ ተወልደ ብዝብል ንመንነቱን ምሕባእ ዝገለጸዎ ሓደ ኤርትራዊ ውልቀ ሰብ ሓደ ካብቶም ኣብ ኣስመራ ዝነብሩን ኣብ ኩናት ዝተሳተፉን ኤርትራውያን ምዃኑ ንኤኤፍፒ ዝሃቦ ቃል ተወኪሱ ከም ምስዕብ ኣቕሪብዎ ኣሎ። እዚ ሕልሚ ዝፍታሕ ብተኣምር ጥራሕ እዩ ዝበለ ተወልደ ሓድሽ ኩናት እንተተጀሚሩ ዝስዕቦ ኺሳራን ዕንወትን ከም ዘሰክፎ ገሊጹ እዩ። ብዙሓት ሰባት ናብ ግንባር ክኸዱ እዮም፣ ልክዕ ከምቲ ዝሓለፈ ብዙሓት ህፃናት ኣቦታት ክስኣኑ እዮም፣ ኣዴታት ሰብኡተን ክስእና እየን፣ ወለዲ ድማ ደቆም ክስኡኑ እዮም ብምባል ተወልደ ስግኣቱ ገሊጹ ኣሎ። እዚ ስግኣት እዚ ፖለቲካዊ ውጥረ ዝወለዶ ከም ዝኾነ ዝገለጸ ንሱ
መንግስት ኢትዮጵያ በቀረብ አዋን ጉዳይ ወደ ባሕሪ ብዝምልከት ዘልዕሎ ሕቶን ስዒቡ ዝመፀና ኤርትራ ተሪር ምላሽን ዝወለደ ከም ዝኾነ ድማ ይግለጽ እዩ ዘሎ። ኢሳያስ አፈወርቂ ነቶም ናብ ኣስመራ ዝኣተዉ ሓደሽቲ ኣምባሳደራት ኣብ ዝዘራረበሉ እዋን ኩናት ንምክያድ ዝግበር ዘሎ ጎስጓሳት ንከታተሉ ኣለና ኢና ዝብል መግለጺ ከም ዝሃቦም ዝተገለጸ ኮይኑ ብተመሳሳሊ ፊልድ ማርሻል ብርሃኑ ጁላ ንዝመጽእ ዝኾነ ዓይነት ስጋት ድልዋት ኢና ዝብል መልእኽቲ ብምምሕልላፍ እቲ ብስንኪ ኤርትራውያን ሲእናዮ ዝበሎ ወደ ባሕሪ ንምምላስ ኣብ ምድላው ከም ዘሎ ገሊጹ ነይሩ። ሓደ ኣብ 30ታት ዕድሚኡ ዝርከብ መሓሪ ዝተባሃለ ኤርትራዊ መንእሰያት ኤርትራ ኣብ መንጎ ክልተ ሓዊ ከም ዘለዉ ዝገለጸ ኮይኑ መንእሰያት ካብቲ ክልዓል ዝኽእል ኩናት ምምላጥ ብበዝሒ ናብ ኢትዮጵያ ከምኡ እውን ናብ ሱዳን ይሃድሙ ኣለዉ ክብል ገሊጹ ዘሎ። እዚ ድማ ዋላቲ ናብ ኢትዮጵያ ምህዳም እውን ነቲ ሓደጋ ዝቕንስ እኳ እንተዘይኮነ ካብቲ ኣብ ውሽጢ ሃገር ዘሎ ዘገድድ ዕስክርና ንምምላጥ ዝግበር ምርጫ ምዃኑ ድማ ሓቢሩ እዩ። ዋላ እኳ መንግስታት ኢትዮጵያን ኤርትራን ንሕዚ ኩናት ኣይንደልን እንተበሉ እቲ ኣብ መሬት ዘሎ ወታደራዊ ምንቅስቓሳት ፖለቲካዊ ዘረባታት ግን ንህዝቢ ሸቕሎት ፈጢሩ ከም ዘሎ ዝግለጽ ኮይኑ ማሕበረሰብ ዓለም ነዚ ጉዳይ ብትኹረት ክሪኦ ከም ዘለዎ ተንተንቲ የጠንቅቖም ዘሎም። እምበረኸስ ክቡራትን ክቡራንን ንሎሚ ናባኹም ዘዋድናዮ መገደስቲ ምዕባልታት ነዚኦም ይመስሉ ነይሮም።